ለሚን ንምእማኑ ዘጸግም ብዙሕ ጥቕሚ ዘለዎን ካብ ዓይነታት ሲትረስ ፍረታት ኮይኑ ብቫይታሚን ሲ ዝሃብተመን ብብዝሒ አንቲኦክሲዳንትስ ድማ ዘለዎን እዩ። አንቲኦክሲዳንትስ ክበሃል ከሎ ንዋህዮታት አካላትና ካብ ብናፃ ራዲካላት ዝበሃሉ ዝመጽእ ጉድኣት ዝከላኸል እዩ። እዞም ኣብ ለሚን ዝርከቡ አንቲኦክሲዳንት ፍላቮኖይድ ዝበሃሉ ኮይኖም መብዛሕትኡ ግዜ ድማ ኣብቲ ቅራፍን ውሽጣዊ ስጋ ናይቲ ለሚንን ይርከቡ። ለሚን ብዝተፈላለየ መገዲ ክውሰድ ይከኣል ኮይኑ ንኣብነት ብመልክዕ ሻሂ፣ ኬክ፣ ዘይቲ ለሚንን ብመልክዕ ጽማቕን እውን ክንወስዶ ንኽእል። መድሃኒታዊ ረብሓታት ለሚን ንምግላጽ ድማ ለሚን ሓደ ካብቶም ረኽሲ ጎረሮ ንምክልኻል ዝሕግዙ ፍረታት እዩ። ፀረ ባክቴርያ ባህርያት ስለ ዘለዎ ብመልክዕ ጽማቕ ምስ ንወስዶ ርኡይ ረብሓታት ኣለዎ። ብፍላይ ድማ ለሚን ምስ መዓር ምስ ዝውሰድ ንጎረሮና ጠሊ ብምፍጣርን ከምኡውን ነቲ ኣብ ለሚን ዝርከብ ቫይታሚን ሲ ንሕማም ናይ ምክልኻል ብቕዓትና ስለ ዘሕይል ኣገዳሲ ይገብሮ። ብኸመይ ኣገባብ ክንወስዶ ኣለና ንዝብል ድማ ለሚን በይኑ ምስ ዝኸውን ፍሩይ ለሚን ኣብ ፍርቂ ብምቑራጽ ኣብ ኩባያ ውዑይ ማይ ብምግባር ቀስ እንዳበልካ ምስታይ ወይ ድማ ፍርቂ ለሚን ምስ ሓደ ማንካ መዓር ምስ ውዑይ ማይ ብምውሃድ ምስታይ ጎረሮና ኣብ ምልስላስን ኣብ ምንካይ ሰዓል ድማ ኣዝዩ ውጽኢታዊ እዩ። ኣብዚ ክንፈልጦ ዘለና ግን መዓር ንትሕቲ ሓደ ዓመት ዝዕድሚኦም ቆልዑ ዘይምሃብ። ለሚን ንምሕቃቕ ምግቢ እውን ይሕግዝ እዩ። ቅድሚ መግቢ ጽማቕ ለሚን ምስ እንወስድ ንፍርያት ንምሕቃቕ ምግቢ ዝሕግዙ ኢንዛይማትን ሓሞትን የነቃቅሕ እዩ። እዚ ኣብ ለሚን ዝርከብ ሲትሪክ አሲድ ንምብትታን ምግቢ ክሕግዝ ከሎ እቲ ምስኡን ወስዶ ፈሳሲ ድማ መዓናጡና ብምልስላስ ቀልቀልና ከም ዘይተርርን ብቁልጡፍ ተደፊኡ ንደገ ክወፅእን ይሕግዘና። ለሚን ኣብ ክንክን እግርና ብሉጽን ተፈጥሮኣውን ፍሩታ እዩ። ሰላት ትሕዝቶ ሲትሪክ አሲድ ንዝሞተ ዋህዮታት ቆርበት እግርና ተቐሪፉ ንኽኸይድን ንቆርበት ዘብርህን ዘይጥዑይ ጨና እግርና ኣብ ምፍዋስን ርኡይ ኣበርክቶ ኣለዎ። ማእከላይ ሙቐት ዘለዎ ማይ ኣብ ሓደ መሕፀቢ እግርና ዝኾነና ነገርን ጽማቕ 2 ፍረ ለሚን ምስ 3 ማንካ ሶዳ ብምግባር እግርና ኣብኡ ካብ 15 ክሳብ 20 ደቃይቕ ብምእላኽ ውሽጣዊ ቆርበት ለሚን ተጠቂምና ድማ ነቲ ቆርበት እግርና ቀስ ኢልና ምሕካኽን እዚ ነቲ ዝሞተ ዋህዮታት ቆርበት እግርና ከልግስን ፍሉይ ባህታ ንኽስማዓናን ይገብር። ኣብዚ ግን ኣብ መወዳእታ ተረፍ መረፍ ጽማቕ ለሚን ኣብ እግርና ነቲ ቆርበት እግርና ከንቅጾ ስለ ዝኽእል ኣብ መወዳእታ እግርና ብልብጽ ዝበለ ማይ ኣጸቢቕና ከነጽርዮም ናይ እግሪ ክሬም እንድሕር ሃሊና ድማ ክንልከን ኣለና። ኣብ እግርና ቁስሊ ነድርን ምስ ዝህልወና ግን ለሚን ካብ ምጥቃም ክንቁጠብ ኣለና። ምክንያቱ ሲትሪክ አሲድ ነቲ ጸገምና ከጋደልና ስለ ዝኽእል። ካልእ ጥቕሚ ለሚን ድማ ጸቕጢ ደም ብተፈጥሮኣዊ መገዲ ንምንካይን ንምምሕዳርን ክሕግዝ ይኽእል እዩ። ልዑል መጠን ሲትሪክ አሲድን ቫይታሚን ሲን ንሰራውር ደም ብምግፋሕ ንጸቕጢ ደም ኣብ ምንካይ ይሕግዝ። እዚ ምስ ስሩዕ ምንቅስቓስ ኣካላት ተደሚሩ መዓልታዊ ድማ ጽማቕ ለሚን ብዘይ ምቁራጽ ምስ ንወስድ ንምቁጽጻር ጸቕጢ ደም ውጽኢታዊ ስትራቴጂ ምዃኑ ተረጋጊጹ እዩ። ለሚንን ጽማቕ ለሚንን እውን ንጸጸር ኩሊት ኣብ ምክልኻል ከም ተፈጥሮኣዊ መድሃኒት የገልግል እዩ። እዚ ብሲትሪክ አሲድ ዝሃብተመ ፍረ ንመስርሕ ኣእማን ካልሲዩም ማለት ጸጸር ኩሊት ከም ዝዓግትን ንዝተፈጥሩ ንኣሽቱ ኣእማን ድማ ብምስብባር ብመልክዕ ሽንቲ ንደገ ክጉሕፍ ዝኽእል ብርቂ ነገር እዩ። ነዚ ንምግባር ግን ቁርብ ክብድ ክብል ይኽእል እዩ። ብፍላይ ብኻልእ ሕማማት ንዝተጠቕዐ ሰብ እቲ ንመዓልቲ ክውሰድ ዝምከር ኣስታት ፍርቂ ኩባያ ውሉል ጽማቕ ለሚን ወይ ካብ 2 ክሳብ 4 ፍሩይ ለሚን ምስ ኣስታት 1 ክሳብ 1.5 ሊትሮ ማይ ኮይኑ እዚ ብዝሒ ፈሳሲ ለሚንን ማይን ንኩሊት ብምሕጻብ ብዝሒ ሲትሪክ አሲድ ኣብ ሽንቲ ከም ዝህሉን እዚ ድማ ማዕድናዊ ጨው ናብ ኣእማን ከይቅየር ይከላኸልን። ኣብዚ ክንጥንቀቐሉ ዘለና ግን ለሚን ወይ ጽማቕ ለሚን ክበሃል ከሎ ጽሩይ ለሚን ኮይኑ ሽኮር ወይ ካልእ መምቀሪታት ዘይኣተዎ ክኸውን ኣለዎ። ዓበይቲ ኣእማን ወይ ጸጸር ኩሊት ምስ ምልክታቶም ምስ ዝኾኑ ግን ግድን ሕክምናዊ ምኽሪ ስለ ዘድልዮም በዚ ልዕለ ዝጠቐስኩ ኣገባባት ዘይክፍወሱ ይኽእሉ እዮም። ስለዚ ግድን ሕክምናዊ ፍወሳ የድልዮም። ካልእ ድማ ኣብ ሕብረተሰብና ብተደጋጋሚ ዝስማዕ ዘረባ ኣሎ። ለሚን ደም የውሕድ እዩ ዝበሃል ዘረባ እዚ ግን ካብ ሓቂ ዝረሓቐ ዘረባ እዩ። ምክንያቱ ለሚን በንጻሩ ነቶም ካብ ኣመጋግባና ንረኽቦም ንደም ዘደንፍዑ ኣይሮን ዝበሃሉ ባእታታት
ተመጽዮም ናብ ደም ከም ዝኣትውን ዋሕዲ ደም ከም ዝከላኸሉን እዩ ዝገብር። ኣብ መወዳእታ ካብ ጥዕናዊ ጥቕምታት ለሚን ወፂና ኣብ ጽሬት ገዛናን ንብረትናን እውን ለሚን ብዙሕ ጥቕምታት እዩ ዘለዎ። ኣብ ለሚን ዝርከብ ሲትሪክ ኣሲድ ጸረ ባክቴርያ ባህርያት ዘለዎ ኮይኑ ሕማቕ ጨና ኣብ ገዛና ንምእላይ እውን ክጠቅም ይኽእል እዩ። ኣብ ጽማቕ ለሚን ዝተኣልከ ጡጥ ኣብ ፍሪጅ ምቕማጥ እውን ንኽፍጠር ዝኽእል ሕማቕ ጨና ይከላኸል። ስለዚ ለሚን ኣብ መዓልታዊ ህይወትና እዚ ዝኣክል ጥቕሚ ካብ ሃለዎ መዓልታዊ ኣብ ኣመጋግባና ይኹን ብመልክዕ ጽማቕ እንተወሰድናዮ እንታይ ከይብለና። እምበኣርከስ ክቡራት ተኸታተልተይ ንሎሚ ኣዳልዮ ነበርኩ መደብ እዚ ነይሩ። ኣብ ዝቕጽል ብኻልእ ኣርእስቲ ክሳብ ንራኸብ ኣብዚ ዘለናዮ ሰላምን ምሉእ ጥዕናን ይቕንየለይ።